ስንብል አንድ አፖርቱ መዕለፍን ነበርቲ ሸዓብ የኣተቱ ምሉቀብለይቲ ካብ ሓቀኛ ዛንታ ዝተመርኮሶ ክንት ማዕኸል በረኺ ብዙሓት ባህላውያን ሃገራውያን ደርፍታት ይሰርሑ ነቲ ናይ ባህሊ ዝገልፆ በቃ ገላፂ ናይ ባህሊ ዝኾነ ስርሓት ኣለዎ ዕቕባ ጋብር ከም ዝፈልጦ ክገብረኒ ዝኽኣለ ግን በራኺ እዮም ደርፍታት በራኺ ሰነድ እዮም ደርፍታት በራኺ ዛንታታት እዮም ደርፍታት በራኺ መፅሓፍቲ እዮም ኣሰያሰየ ምዋዕልተየ ኣኾሆየ ንሓሳኣተየ ዓረብቲ ጉስነት ከዓ እንዳጥፋ ክኸውን ገለገለ ጠቕ ስለ ዘበልኩት ሰብኣይ ከዓ ካልእ ጓሳ ገይርለ ንዓይ ካልእ መልክዕ ሂ ናመሸላ ሕላዊ እቲ እዩ ኣብፋሽነት ዘምረ ኣነ ቲፎዘናት እየ